ሰላም፣ ሎሚ ዓቢ ሓወይ ሒዘልኩም መጺአ ኣለኹ። መን እዩ እቲ ዓቢ ሓውኻ? እቲ ኣነ ዝንእሶ ሓወይ ማለት እዩ። እሞ ካባይ ትንእስ ኢኻ ማለት ድዩ? እቲ መንታ ሓወይ ዝብል ኣፍ እዩ። በል ሰላም በሎም ሕጂ። ኣበይ ኣለዉ እቶም ሰላም ዝብሎም ሰባት? ንመልኦ ኢና ዘለና። ተር ኢሎም ተሰሪዖም ምረጹና ዝብሉ ዘለዉ መስሉ ከምኡ መሲሉኒ ነይሩ። ዋላ እቲ ዑመር ዓርከይ ከማን የለን። ደሓን ሰላም ጥራሕ እሞ በሎም። ሰላም ንኹልኹም፣ እንተላይ ዑመር ዓርከይ ርሑስ ኣውደ ዓመት፣ ዒድ ሙባረክ። ንኹሎም እቶም ብጾትና ሰላም በለለይ ኢኻ። ዓደይ ናፊቐ ኣለኹ፣ ክምለስ እየ ቀልጢፈ። ተጸበዩኒ ጥራሕ፣ ደበኽ ክብለኩም እየ። ኣንታ እቲ ናይ ሱዳን ክትነግሮም ዲኻ? ነጊረካ እንድየ፣ ብዙሕ ዝንገር የብለይን፣ ግን እተን ዘለዋኒ ቁንጣሮ ከካፍሎም እየ። ሰናይ ምክትታል በሎም። እዋ፣ እሳ እታ ናትካ እንድያ፣ ባዕልኻ በላ። ኣንታ እንታይ ዓይነት ማንታ እዩ ከይብሉኻ? በሎም እንዶ ስቕ ኢልካ። ሰናይ ምክትታል ይግበረልኩም። ንኹልኹም። ኣበይ ደኣ ኢልካ ንዓባ ተዛረቦም። የፍታሓላ። ዓደይ ምምላስ ክትክልክለኒ ዲኻ ደሊኻ? ርኢኹም፣ ንበይነይ ክዛረበኩም እየ ማለት እዩ። ጽቡቕ ፋሲካ ኣሕሊፍኩም ክትኮኑ ተስፋ ገብር። እቶም ሎሚ ነብዕል ዘለና ከኣ ዒድ ሙባረክ። ናይ ኣስላምን ናይ ክርስትያንን በዓላት ብሓንሳብ ክኸውን ከሎስ ንትስፎ። እዚ እቲ ብልብና ዘሎ ናይ ሓድነት ጽምኢ ንሱ እዩ ዘንጸባርቖ። ከም መረጋግጺ ናይቲ ጥምረትና ጌርና ንወስዶ። ነቶም ሓደ ክልተ ገዲፍካ ክዘርጉ ዝደልዩ ሰባት፣ እቲ መብዝሑ ህዝቢ ኤርትራ ከምቲ ዝለመዶ፣ ከምቲ ንቡር ክነብር ይደሊ። ገሊኦም ግን እዚታት እውን ኣይሓስብሉን እዮም፣ ብፍጥረቶም ንጹሃት ስለ ዝኾኑ። ንኣብነት ሓደ ዓርኪ ኣለኒ ከምኡ። ብዛዕባ እዚ ናይ ክርስትና፣ ናይ እስልምና ዋላ ሓንቲ ኣፋፍኖት ዘይብሉ። ብኽፍኣት ኣይኮነን ግን፣ ብጣዕሚ ጥዑይ ሰብ እዩ። ንእሽተይ ከዘኻኽረኩም፣ እቲ ወፈያ ናይ ዓዋተን ናይ ነጋሪትን ይቕጽል እዩ ዘሎ። ዳርጋ ፍርቂ ዓመት ተቐራሪብና ስለ ዘለና፣ ሃየ ኢደይ ኢድካ ተባሂልና እንተንውድኣ ጽቡቕ ነይሩ መስለኒ። የቐንየለይ ኣቐዲመ። ሃንደፍ ኢሉ ስለ ዝዛረብ የስሕቐካ፣ መስሓቕ እዩ። ኣብ ዝሓለፈ ሰሙን ተዘራሪብና፣ በዓል እዩ ሎሚ ኣብ ገለ ተዓዲመ ስለ ዘለኹ ክኸይድ እየ ይብሎ። ናይ ምንታይ በዓል ኢሉኒ፣ ፋሲካ ኢለዮ። ቀዳማይ ዳሜራ ድዩ ካልኣይ ዳሜራ ኢሉኒ። ፋሲካ፣ መስቀል፣ ገለመለ እዚታት ኣይፈልጦን እዩ። ኩሉ ዳሜራ እዩ ንዕኡ። እሞ እዚኣ ሕጂ እታ ካልኣይቲ ዳሜራ ኣይኮነትን ኢሉኒ። ኖ፣ ኖ፣ ካልኣይቲ ኣይኮነትን። ምስኣ ትሕዝ ኣቢለ ድማ ዝመጽእ ዘሎ ሰሙን ከኣኒ ዒድ ኣለና። ኣይፈለጥካን ዲኻ እብሎ ኣለኹ። ኦ፣ እሞ መዓት ስጋ እዩ ዘሎ ገለመለ ብለኒ። ስጋ ደኣ ናይ ዒድ ዓረፋ እንድዩ፣ ሓጅ ንብሎ። ንሱ ከኣ ድሕሪ 70 መዓልቲ ካብዛ ዒድ ናይ ረመዳን እዩ ዝኸውን። ሎሚ ረመዳን ድዩ ዘሎ ኢሉኒ፣ እወ ረመዳን እዩ ዘሎ። ኣይፈለጥካን ዲኻ ኢለዮ። እሞ መዓስ ክውዳእ ኢሉኒ፣ ዕብየ ስዒድ ውዳእ እምበር መዓስ ደኣ ክውዳእ ኢለዮ። ዝበለኒ፣ እወ ጽቡቕ ኣለኻ፣ ጽቡቕ ኣለኻ እንደልዮ፣ ምኽንያቱ እንታይ ላሕ ከብለኒ ኢለ ገዲፈዮ። ኣብታ ዝበልክዎ እንታይ ከም ዝተረድኦ ኣይፈልጥን፣ ግን ኣሃ ከምኡ ድዩ ኢሉኒ፣ እወ ኢለዮ። ኣብ ካልእ ዘረብኡ ኣትዩ። በዓል በዓል ስለ ዝመስል፣ እቲ ሃዋሁ ከኣ ሓደ ናይ ሓጎስ እንድዩ። በዓል ንብሎ ጥራሕ። ዳሜራ ይበሎ፣ ካልእ ይበሎ፣ ተሓጒሱ ጥራሕ ይውዓል ከም ሰቡ። እዚ ናይ ሱዳን ሽግር ካብ ዝጅምር ከኣ ፈተውተይን ኣዕሩኽተይን፣ ኣንታ ብዛዕባ ሱዳን ገለ ዘይትብል ይብሉኒ። ንዓይ እዚ ከይዲ ቅልውላው ናይ ሱዳን ልክዕ ከም ጻወታ ኩዕሶ ገይረ እየ ዝርእዮ ዘለኹ። እቲ ኣገባቡ እየ፣ እቲ ከይዲ እየ ዝብል ዘለኹ። ብዛዕባ ኩዕሶ እኳ ብዙሕ ዝፈልጦ የብለይን፣ ግን እተን ቁሩብ ዝፈልጣስ ከምኡ ኮይነን ተራእያናኒ። ንኣብነት ንበል፣ ኣብ ኩዕሶ ግጥምያ ክግበር ከሎ፣ ድሕሪ ዝሰዓረ ዘየሎ፣ ምሽ ኣብቲ መጨረሻ 15 ደቂቕ፣ 20 ገለ እንዳበልካ የናውሕዎ እዮም። ግዜ ምስ ኣናውሑ ከኣ ዝዕወት ተዘይረኸቡ፣ መሊሶም ከኣ ናይ እዚ ነጻ ቅላዕ፣ ሪጎሌ፣ ከምኡታት ይጅምሩ፣ እዚ ፍሪ ኪክ። ኣብኡ እውን ሓደ ሓደ ግዜ ፓረጂ ይወጹ፣ ዝስዕር ሰብ የሎን። እንታይ ከም ዝገብሩ ድሕሪ ኣይፈልጥን። ሳንቲም ድዮም ዝድርብዩ፣ ገለ ገብሩ መስለኒ፣ እዚ ኣንበሳ ዋላ ንጉስ ከምኡ ገብሩ መስለኒ። ሕጂ እዚ ናይ ሱዳን ከኣኒ መጀመርትኡ ርኢናዮ ኣለና። እታ መወዳእትኡ ግን ግዜ ድዮም ከናውሑ፣ ብሪጎሌ በዚ ነጻ ቅላዕ፣ ፍሪ ኪክ፣ ብኸምኡ ገይሮም ድዮም ክውድእዎ፣ ብኻልእ መገዲ ድዩ ክውዳእ፣ ዝፈልጦ ነገር የብለይን። ስለዚ ብኡ እየ ተዓቂበ ዘለኹ። እዞም ኩዕሶ ትፈትዉ ሰባት ሓንቲ ሕቶ ክሓተኩም ክትሓስቡላ። ንኣብነት ኣብ ሓደ ጸወታ ኩዕሶ እንድሕሪ ኣቲኻ ክትርኢ፣ ኩላ እዛ ጸወታ ክትርኢ ኣይትኽእልን ኢኻ። ሓንቲ እንምረጽ። እታ ቀዳመይቲ ፍርቂ ዲኻ ትርኢ ትደሊ ወይስ እታ ዳሕረወይቲ ፍርቂ ኢኻ ኢሎም እንድሕሪ ኣብ ምርጫ ኣእትዮምኻ፣ እንታይ ምመረጽኩም? እታ ቀዳመይቲ ክፋል ክሳብ ክንድዚ ኣድላዪት ኣይኮነትን እንድሕሪ ምርጫ መጺኡ። ምኽንያቱ ኩዕሶ ክትርኢ ከለኻ እቲ መን ስዒሩ ክትፈልጥ ትደሊ፣ እቲ ከመይ ከም ዝተወደአት ክትፈልጥ ስለ ትደሊ፣ እቲ ቀዳማይስ ብዙሕ ኣስተዋጽኦ የብሉን። እታ ካልኣይቲ እንድሕሪ ርኪብካ፣ እቲ ቀዳማይስ ክንደይ ብክንደይ ኣለዉ፣ መን ስዕር ኣሎ፣ መን ጽቡቕ ጻወት ኣሎ፣ ገለ ኢልካ ከምዚ ኣብኡ ዝነበርካ ክትከታተል ትኽእል ኢኻ። ደሓር እንድሕሪ ሪጎለ ገለ መለ በጺሖም፣ ኣሰልቻዊ እዩ። ኣብ መጨረሽኡ ግን መን ከም ዝሰዓረ ፈሊጥካ ኢኻ ትወጽእ። ምረጽ እንተዝብሉንስ እንታይ ምመረጽኩ መስለኩም? ክነግረኩም እየ ምስ ምኽንያቱ። ኣብ ጋዜጠኝነት ከኣኒ ከምኡ ዝመስል ነገር ኣሎ። ሰበር ዜና ምሽ ይብሉ፣ ክሰባብርዎ ነቲ ዜና ይውዕሉ፣ ደሓር እቲ መጨረሽኡ ኣይፈልጡን እዮም። ኣነ ሕጂ እንታይ ይመርጽ መስለኩም? እታ ቀዳመይቲ ሰበር ዜና ክሰብር ኣይደልን እየ፣ ዝስበር ነገር ኣይደልን እየ። ሕጂ ምስ ሰበርዎ ንሳቶም ኣብታ መጨረሻ ድሕሪ ተዓዚበ ሽዑ ንዓ ክዕርያ ፍትን እታ ዝሰበርዋ ዜና። ኣብዚ ከምዚ ጫውጫው እንታይ ኢኻ ክትውስኽ? ዝውሰኽ ነገር የሎን። ብኡ እየ ተቖጢበ ዘለኹ። ክሳብ ሕጂ እቲ ዜና ዘይተኸሸነ ጸብሒ እዩ ዘሎ። ስለዚ ማይ ማይ ክዛረብ ኣይደልን እየ። ግን ድማ እዚ መወዳእታ እዚ ናይ ሱዳን ኩላትና ግምት ይህልወና እዩ ነናትና። ከምዚ እዩ፣ ከምዚ እዩ ኢልካስ ርግጸኛ ኮንካ ትዛረበሉ ነገር ኣይኮነን። ግምታት ግን ዘይብሉ ሰብ የለን። ኣብ መፋርቕ 2011 ዑመር ኣልበሺር ፕሬዚደንት ኣብ ዝነበረሉ ግዜ ሱዳን ኣብ ክልተ ተገሚዓ፣ ደቡብ ሱዳን ንበይና ወፂኣ። ሕጂ እውን ከምታ ኣብ ደቡብ ሱዳን ዘጋጠመት 2011 ኣብዚ ምዕራብ ዳርፉር፣ ምዕራብ ሱዳን ማለት እዩ ብጠቕላልኡ፣ ኣብኡ ከምኡ ዓይነት ምግምማዕ ከይርከብ የፍርሃኒ። ሱዳን ዓብዪ እዩ ስቲል፣ ሕጂ እውን ተመቒሉ እንከሎ ዓብዪ መሬት እዩ። ብዙሕ ሰብ እዩ ዝጥምቶ፣ ዝቐንኣሉ ብዙሕ እዩ። ሽግራቶም ከኣኒ ቀልጢፎም ክፈትሕዎ ኣይከኣሉን። ካብ ሰብ ንላዕሊ ዝነበሩ ኣብ 50ታት ኣብ 60ታት ሕጂ ድሕሪ ሰብ እዮም ተሪፎም ዘለዉ። ወላ እቲ ምሕደረኦም ከም ሰቦም ኮይኖም በቃ ብሓጺሩ ወታደር ዝኣተዎ ጨው እዩ እግሮም። ወታደራት፣ ወታደር ዝገዝኦ ሃገር ኣይመሓየሽን እዩ። ሱዳን ቀደም ጎርደን ዩኒቨርሲቲ ዝበሃል ኣብ ኣፍሪቃ ካብተን ዝተወርያታ ተኹርዕ ዝነበረት ዩኒቨርሲቲ እያ ነይራ። ጽላሎት ናይ ቀደማ ከማን ኣይተረፋን። ቅድሚ ነዊሕ ዓመታት ኣብቲ ግዜ ኢራንን ዒራቅን ውግእ ዝጅምርሉ ዝነበሩ ግዜ ኣብ ባቕዳድ ነይረ። ሕጂ ብሓደ ጎደና እንዳተዛወርኩ ከለኹ ናይ ሓካይም ከምዚ ዎል ስትሪት ዝበሃል ናይ ኒውዮርክ ዘሎ ኩሎም እዞም ኢንቨስተርስ ባንክታት ገለመለ ኦፊስ ዘለዎም ወይ ኣብ ለንደን ከኣ ፍሊት ስትሪት ዝበሃል ኣሎ ጋዜጠኛታትን ንዖም ዘገልግሉን ቤት ጽሕፈታት ዘለዎ እዚ ናይ ሓካይም ጥራሕ እዩ። ላቦራቶሪ ዲኻ ክትብል ክሊኒክ ናይ ስኒ ናይ እዝኒ ናይ ገለ ናይ ገለ መዓት ክሊኒካት ነይሩ። ሕጂ ብቲ ኣፍ ደገ ከተንብብ ከለኻ ዕያደት ዶክተር ደፈዓላ ገለ እዩ፣ ዕያደት ገለ ዓወደላ፣ እቲ ስማት ዝኩሉ ናይ ሱዳን። ሕጂ ለባእ ዒራቅይን ደኣ ከምዚ ናይ ሱዳን ኣስማት ኣለዎም ድዩ ኢለ ሓትት ኣለኹ። ኖ ኖ ሱዳን እዮም ይብሉኒ ኣለዉ። ሱዳን ብዙሓት ክኢላታት ዝነበራ ሃገር እያ፣ ከምዚ ሎሚ ከይኮነት። እዚ ኩነታት ከምዚ ዘለዎ እንዳገደደ እንድሕር ከይዱ ሕሜቲ ናቱ ናይ በይኑ ሃገር ክፈጥር ይኽእል እዩ። እዚ ዳርፉር ሓይሊ ኣለዎ። ሰራዊቱ 100,000 ድዩ ገለ ይበሃሉ፣ ናይ ሱዳን 110 እዮም። ዳርጋ ሓደ ድልድል እዩ እቲ ሰራዊቶም፣ እቲ ሚሊሽያን እቲ ሃገራዊ ሰራዊትን ሓደ እዩ። እዚ ሕሜቲ ንሱ ዝእዝዞ ናይ ፋኖ ሓይሊ ኣለዎ፣ ከምዚ ናይ ኣምሓራ ፋኖ ከምኡ ኣለዎ። ሓደ ሃገር ኣብ ኢድ ጀነራላትን ወታደራትን እንድሕር ወዲቑ ንጥፍኣቱ እዩ፣ ክዕረ ኣይክእልን እዩ። እዚኣቶም ጨው እዩ እግሮም ከምዛ ዝበልኩኹም። እታ ናትና ተዋጋኢት ሃገርከ ሞደርን ስፓርታ ኣብኣ እስከ ንኺድ። እቲ ዘሕዝን ንሕና ፈጺምና ካብ ተመክሮ ኣይንመሃርን ኢና ከም ህዝቢ ወላ ከም መንግስቲ። እቲ መንግስቲ እሞ ኸዓ ፈጺሙ ኣይመሃርን እዩ። ምኽንያቱ ንሙሉእ ዓለም እንድዩ ዝንዕቕ፣ ካብኡ ዝሓሽኩ ኣነ እየ፣ ከማና ዝሰርሕ የሎን፣ ከማና ሓያል የሎን፣ ከማና ከምዚ የሎን እንዳበለ ብፈኸራ ስለ ዝነብር ፈጺሙ ትሕትና የብሉን። ስለዚ ክመሃር ኣይክእልን እዩ። ሓደ ሰብ ትሕትና እንተዘይብሉ ኣይቀድሕን እዩ ካብ ካልእ። ወይ እዚኦም ከምዚኣ ገይሩ ሓሊፉሎም፣ ኣነ ኸኣ ከምኣ ገይረ ክሓልፈለይ ይኽእል ኣይብልን እዩ። ምኽንያቱ እታ ዝገብራ ዘለኹ እታ ዝበለጸት እያ ኢሉ ስለ ዝኣምን። እቲ ዘይንመሃር ዘበለኒ ከኣ ገሊኦም ነዚ ሕሜቲ ከጣቕዑሉ ይርእዮም ኣለኹ። ኣንቱም እንታይ ትፈልጥዎ፣ እንታይ ገይሩ፣ ብምንታይ እዩ ተበልኩስ ወላ ሓንቲ ክረክብ ኣይከኣልኩን። ሓንቲ ጥራሕ ኣስመራ ከይዱስ ፒልግሪሜጅ ንግደት ገይሩ ነይሩ ኣብ ኢሳያስ። ንኢሳያስ ከኣ ኢድ ነሲኡ እንድዩ። ሕጅስ እዚኣ ጥራሕ መልኣኽ ገይራቶ። የጣቕዕሉ። ኣንቱም ሰባት ወታደር እዩ፣ ሚሊሽያ እዩ፣ ፋኖ እዩ፣ ከምቶም ወታደራት እቶም ሱዳን ገዚኦም ዘለውስ እንታይ ፍልልይ ኣለዎ? ኖ ኖ፣ ሱዳን ምስ ኢሳያስ ጽቡቕ ርክብ ኣለዎ። ስለዚ ምስ ኢሳያስ ጽቡቕ ርክብ ስለ ዘለዎ ንግደት ኣብ ኣስመራ ስለ ዝገበረ ንዑ የጣቕዕሉ ኣለዉ። ከመይ ጌርና ኢና ክንመሃር? መምስ ዝነፈሰ ሱቕ ኢልና ንኸይድ እንድሕር ኮናስ ከመይ ጌርና ኢና ክንመሃር? ንምንታይ ኢና ጎይቶት ነብስና ዘይንኸውን? ስለምንታይ ናብ ካልእ ጥራሕ ንሰሓብ? ንሕሰበላ እዚኣ ኣጸቢቕና። ናይ ወታደር መግዛእቲ ከቢድ እዩ ኢለኩም እንድየ፣ ናይዞም ሚሊሻታት ከኣ እቲ ዝኸበደ እዩ። ንሕና እውን ነይሮምና እኮ ኣስራት ካሳ ዘጥረዮም ኮማንዶስ ዝበሃሉ፣ ሚሊሻ ስርናይ ዝበሃሉ ፋኖ ነይሮምና ኣብ ኤርትራ። ናይ ኣስራት ካሳ ልዩ ሃይል እዮም ነይሮም። እዚኦም ከኣ ከንድዱን ከብርሱን ከጥፍኡን እንተዘይኮይኑ ካልእ ሓንቲ ሓሳብ ኣይነበሮምን። ብዘይካ ብኸብዶምን ብጥቕሞምን ብኻልእ ኣይሓስቡን እዮም። ኣብ ናይ ሎሚ ኤርትራ ክልተ ነገር እየን ሒዘናና ዘለዋ። ሓደ ፍርሂ፣ ሓደ ከኣ ሓልዮት። እቶም ሓልዮት ገይሮም ክሳብ ሕጂ ተታሒዞም ዘለዉ ደሓን ይሃቦም። ምኽንያቱ ሓዊ ንኽትውልዕ ቀሊል እዩ። ኳሕኳሕ ንኸተብልሲ ብጣዕሚ ቀሊል እዩ፣ ከቢድ ኣይኮነን። ትርእይዎ ኣለኹም ኣብዚ ከባቢና ኩሉ። ስለዚ ንሕና እንታይ ኢና ካብኣቶም ንፍለ? ኣይንፍለይን ኢና። ካብቲ ዞባና ዝፍለ ወላ ሓንቲ ነገር የብሉን። ከምኦም ኢና። ንሕና ካብ ካልኦት ንበልጽ ኢና። ንሕና ፍሉያት ህዝቢ ኢና። ከምዚ ዓይነት ትዕቢት ከየጥቅዓኩም በጃኹም። ንበልጾ ሰብ የብልና፣ ዝበልጸና ሰብ የብልና። ንዕኦም ዝለክፍ ንዓና ክለክፍ ይኽእል እዩ። ስለዚ እዚኣ በጃኹም ኣጸቢቕና ንሕሰበላ። እዚ ዝኸይድ ዘሎ ኩነታት ከምዚ ኢሉ እንድሕር ቀጺሉ ኣብ ዘይደለናዮ ደመኛነት ከይንኣቱ ብጣዕሚ የስግኣኒ እዩ። ዑመር ኣልባሺር ኣብ ስልጣን እከሎ መዓት ፈንጂ ተኺሉላ እዩ ከይዱ እቲ ዓዲ። ክሳብ ሕጂ ክኣምኑሉ ኣይከኣሉን እቶም ሱዳናውያን እምበር በቲኣ ከዱ ተዓል ዓለይከላ በዚኣ ከዱ ቶግ በዚኣ ከዱ ቶግ ፈንጂ እንዳረገጹ እዮም ዝኸዱ ዘለዉ። ኩሉ ዑመር ኣልበሺር ዝተኸሎ። ሕጂ እንታይ ኮይናቶም? ዓሻ ዝተኸሎ ለባም ነይነቕሎ። ለባም እውን ሕጂ እቶም ለባማት ከማን ሓይሊ የብሎም። ሕጂ ግን እቲ ሸለል ዝብልዎ ዝነበሩ ከይፈተዉ ክኣምኑሉ ጀሚሮም ኣለዉ። ሓይሊ የብሎምን። እቶም ዓያሹ እዮም ሒዞሞ ዘለዉ እቲ ስልጣን። ከምዚ ሕጂ ምጥቓዕ እንዲ ኮይኑ ዘሎ፣ ገሊኦም ኣልቡርሃን ይግዝኣና፣ ገሊኦም ከኣ ሕሜቲ ይግዝኣና ዝብል ይመስል። እዚ ግን ጸቢብ እዩ ኣብ ሱዳን ክሳብ ሕጂ። እቲ ካልእ ህዝቢ ዝተወደበ፣ ዝተሰርዐ፣ ዝነቕሐ ስለ ዝኾነ ካብኣቶም እቲ ተስፋ ዝርእዮ ኣነ። ካብ ሕሜትን ካብ ብርሃንንሲ እንታይ ኢኻ ክትመርጽ? ኣይ ክልቲኦም ሓደ እንድዮም። ወጮ ተገልበጥካዮ ወጮ እዮም። እቶም ናትና ግን ኣጸቢቕና እንዲና ንፈልጦም። እዞም ዝጣቕዑ ዘለዉ ብዘይካ ዙፋን ናይ ኢሳያስ ምሕላው ካልእ ዕላማ የብሎምን። እቲ ሃገር እሞ ኣብ ሳልሳይ ኣብ ራብዓይ መስርዕ እዩ ዝስራዕ። እቲ ሹመኝኦም ንዘለኣለም ክገዝእ ምእንቲ ኣብታ ሃገር ህውከትን ጽልእን ተኺሎምልና ዕርቂ ዘይብልና ሰብ ኮይንና ተሪፍና ክሳብ ሕጂ እንዳተራቖትና ንነብር ኣለና። ስለዚ እየ ከኣኒ ብዛዕባ እዚ ጉዳይ እዚ ኣንዊሐን ኣስፊሐን ክዛረብ ዘይደለኹ። ምኽንያቱ መዓት ቴራባይታት ዝመልእ ዜናታትን ትንተናን ዘረባን ሪመርስ ቤላ ቤለውን መዓት ይመሊኡ ዘሎ ዝውስኸሉ የብለይን። ሕጂስ ከምዚ ኩሉ ግዜ ዝብለኩም ክሪቲካል ቲንኪንግ ዝበሃል ኣሎ። ባዕልና ክንሓስብ ክሳብ ዘይጀመርና ከም ህዝቢ ካልእ ሰብ ሓሲቡልና በቲ እሱ ዝሓሰቦ ንሱ ነጊሩና ከም ፓፓጋሎ ንዕኡ ክንደግም እዚ ጠባይ እዚ ከይገደፍና ፈጺምና ክሓልፈልና ኣይክእልን እዩ። ነቐፌታዊ ኣተሓሳስባ ሲያወጣ ሲያወርድ ድዮም ዝብሉ ኣምሓራ ባዕልኻ በዝን በዝን ፈታቲሽካ ኣብ ሓደ ሓሳብ ክትበጽሕ እንተዘይከኣልካ ካብ ላዕሊ ዝመጻካ ትእዛዛትን ወይ ሓሳባትን ወይ ዕግበታትን ንዑ ሒዝካ ትኸይድ እንድሕር ኮንካ ፓፓጋሎ ኢኻ። ቁጽሪ ኢኻ እምበር ጥቕሚ የብልካን ኣብቲ ሕብረተሰብ። ናይ ነፍሱ ሓሳብ ዘይብሉ ሕብረተሰብ ከኣኒ ከምዚ ናትና ይዕጭው። እቶም ብነፍሶም ዝሓስቡ ብጣዕሚ ውሑዳት ምዃኖም መርትዖ የድልየኩም ዶ? ዘድልየኩም ኣይመስለንን፣ ግን እንተደሊኹም ክበኩም። እዚ ቅልውላው ካብ ወገን ኢትዮጵያ ካብ ዝመጻና 4 ዓመት ገይሩ ኣሎ። ኣብዚ 4 ዓመት እንታይ ተጠቂምና እንታይ ተጎዲእና ገምጋም ዝገበረ ዘሎ ኣይመስለንን። በብሕትና ንገብር ኣለና፣ ግን ብስሩዕ መገዲ ገምጋም ኣይገበርናን። እቲ መንግስቲ እሞ ኸኣ ፈጺሙ ኣይዛረበሉን ከማን ከምዛ ሓንቲ ዘይኮነ። ግን ኩልና ከም ንፈልጦ ብዝሓለፈ 4 ዓመት ዕድሜና ኣጥፊእና፣ መዓት ሪሶርስስ፣ መዓት ንዋትን መዓት ሃብትን ኣጥፊእና፣ መዓት ዘጥረናዮ ነገር ኣጥፊና፣ ኣብ ህይወትን ኣብ ንብረትን ገጅፍ ክሳራታት ወሪዱና፣ ብዙሕ ጸጋታት ኣባኺንና፣ ሳዕቤኑ ድማ ንነዊሕ ግዜ ብእሞሮና ዝጸንሕ በሰላ ገዲፉልና። ብ2018 ኣብይ ኣሕመድ ነስመራ መጺኡ ብዕልልታን ብጣቕዒትን ብሓጎስን ተቐቢሎሞ እቶም ኣብኡ ዝነበሩ ናይ ህግደፍ። እዞም ባንዴራ ተሰኪሞም ተደምረናል ገለ ዝብሉ ዝነበሩ እዚኦም እውን ኩሎም በዓላት ገይሮም እዮም ተሓጒሶም። እቲ ካልእ መስኪን ህዝቢ ከኣ ምስ ቤተሰቡ ዶ ገለ ዶ ክንግድ ዝደሊ ክገይሽ ዝደሊ ዝነበረ እውን ቁሩብ እቧ እዚኣ እስትንፋስ ተምጽኣልና ኢሉ ከማን ተሓጒሱ ንሓጺር ግዜ እያ ቀጺላ። ኣዋርሕ ድሕሪኡ ተዓጽዩ። ኤርትራን ኢትዮጵያን ናይ ሰላም ስምምዕ ገይረን ተባሂልና። እቲ ስምምዕ ዝገበረ ግን ኣብይ ምስ ኢሳያስ እዩ ገይርዎ። ዶብኩም ኣሚነልኩም ኢሉ ብዙሕ ዘረባታት ተዛሪቡ፣ ኣጣቂዖምሉ። እቲ ናይ ሰላም ስምምዕ ዝተባህለ ዘይስሙ ዘልበስዎ ናይ ሰላም ስምምዕ ኣይኮነን፣ ወታደራዊ ስምምዕ እዩ ነይሩ። ንሳ ጥራሕ ዓጢጣቶም፣ ንዓ ጥራሕ እማ ተግቢሮም። እቲ ካልእ እንታይ ተተግቢሩ? ዋላ ሓንቲ። ዶብ ተሓንጺጹ? ኣይተሓንጸጸን። ካልእ ዝተገብረ ነገር ኣሎ? ዋላ ሓንቲ። እቲ ዝብልዎ ዝነበሩ ዘረባት ኣብኡ ዝዓለመ እንተኾይኑ ኣብ ውግእ ኣይኣትውን እዩ ሰብ። ሓደ ናይ ኢኮኖሚ ምዕብልና፣ ሰላም ክርግእ፣ ዶብ ክሕንጽጽ፣ ሰብ ብነጻ ክገይሽ ክመላለስ፣ ከምኡታት ዝደሊ ውግእ ኣይጽሕትርን እዩ። ግን እቲ ውግእ ተጻሕቲሩ። ሕጂ ኣነ እከለ ጀሚርዎ፣ እከለ ጀሚርዎ፣ እዚታት ኣይግድሰንን እዩ። ምኽንያቱ እቲ ናይ ባድመ ከማን ኣይፈለጥናን ክሳብ ሕጂ። እሶም ጀሚሮሞ፣ ንሕና ጀሚርናዮ፣ ገለመለ ይበሃል ኣሎ። ወላ እቲ ዓለማዊ ቤት ፍርዲ ቃሉ ሂቡ ከሎ ክሳብ ሕጂ ምክሳስ ኣሎ። እዚ ናይ ሕጂ ከኣ ጌና ስለ ዘይተመርመረ፣ ኣብ ፍርዲ ስለ ዘይበጽሐ ኣይፈልጦን እየ፣ ኣይግደሰሉን እየ ከማን። ግን እዚ ኣጋጣሚ ዝተረኽበ ሓደ በሊሕ መራሒ፣ በሊሕ ፖለቲከኛ ወይ በሊሕ ውድብ ተረኺቡ እንተዝኸውን፣ እታ ክትግበር ዝነበራ እንታይ እያ? ከመይ ጌርካ ኣብ ጥቕምኻ ትቕይሮ? እቲ ዘሎ ነገራት ከመይ ጌርካ ትብለጸሉ? ሓደ ተረኽቦ ተረኺቡ ኣሎ፣ ከመይ ገይረ እጥቀመሉ ንውሽጠይ መደልደሊ ኢልካ ዝግበር ነገር እውን ብዙሕ ኣሎ። ቁሩብ ጭራ ክፈተካ ከሎ ነታ ጭራ ተግፍሓ ኣለካ ባዕልኻ። እንታይ ጌርና ንሕና ከምኡ? ወላ ሓንቲ። እንታይ ደኣ ኣብታ ውግእ ጥራሕ ኢና ንጥምት። ኢኮኖሚ ናይ ኤርትራ ኣብቲ ዝተሓተ ደረጃኡ እንከሎ ሓንቲ ነገር ክንጥቀመሉ ኣይከኣልናን። እዚ ኩሉ ዓውዓው ዝበሃለሉ ዝነበረ ነገር። እሞ ካብቲ መንግስቲ ዓረብ ከም ዝብልዎ فاقد الشيء لا يعطيه እንታይ ማለት እዩ? ዘይብሉስ ክህብ ኣይክእልን እዩ። ኣነ ናይ ሰላም መንፈስ እንድሕሪ ዘይብለይስ ከመይ ገይረ እየ ሰላም ክበካ? እንድሕሪ ቅሳነት ዘይፈቱ ኮይነስ ከመይ ገይረ ቅሳነት ክበካ? እዚ ወሪድና ዘሎ። ህግደፍ ከም ልክዕ እቲ ወታደራዊ ቅልጽሙ ይምክሓሉ እዩ። ኣብዚ ዝሓለፈ 25 ዋላ ካብኡ ዝነውሕ ዓመታት ከኣኒ ብዘይካ ወታደራዊ ኣድቨንቸር እንተዘይኮይኑ ካልእ ዝምክሓሉ ነገር ስለ ዘይብሉ ዝተመክሓሉ ነገር የለን። ህግደፍ ክሳብ ለይቲ ሎሚ ብወታደራዊ ሓይሉ ይመካሕ ደኣ እምበር ኣብቲ ካልእ ሸነኻት ዝተራእየ ለውጢ የለን። ገሌና ንዕዘቦ ንህሉ፣ ገሌና ከኣ ዘይተዓዘብናዮ ንህሉ። እቲ መሬት ናይ ዞባና ቀዋሚ ኣይኮነን ዘሎ፣ ኣይረግዕን ዘሎ። ዝኾነ ለውጢ ከኣኒ ክንጽበ ንቡር እዩ። ኣብ ኩሉ ቦታታት ርግኣት የለን። ሶማል፣ ሱዳን፣ ደቡብ ሱዳን፣ ኢትዮጵያ፣ ኤርትራ ኩሉ ሰላም የብሉን። ስለዚ እዚ ዝግበር ዘሎ ነገራት ለውጢ ክወልድ ምዃኑ ክንዝንግዕ የብልናን። እዞም ተጨባጭቡ ዘለኹም ምእንቲ ውግእ ኣብ ሱዳን ከምዛ ኣብ ኢትዮጵያ ትገብርዋ ዝነበርኩም በጃኹም ደው በሉ፣ ኣብ ልብኹም ተመለሱ። ትገብርዎ ዘለኹም ጌጋ እዩ፣ ወላ ሓንቲ ፋይዳ የብሉን። ናይ ግድነት ክንቃለስ ኢና ትብሉ እንተኾንኩም ከኣኒ ነቶም መራሕቲ ብዘኽስብ ምእንትኦም ዘይኮነስ ምእንቲ እቲ ናቶም ግዳይ ኮይኑ ዘሎ ህዝቢ ምእንትኡ እንተትቃለሱ ቁሩብ ክብረት ምሃለዎ። ከምኡ እንተዘይገበርና እቲ ዝወርደና ዘሎ ጸገማት ይግብኣና እዩ ኢልና ኣብ ምስትንታን ከይኣተና ከለና ግን ድማ ዝመስሉና ሰባት ከም ዝመርሑና ዘለዉ ኣይንረስዕ። እዚኣ ሓላፍነት ስለ ዝኾነት ክንኣምነላ ኣለና። ዝመስሉና ሰባት እዮም ዝመርሑና ዘለዉ። ከምኡ ዓይነት ጭካኔ ዘይንቕበል ኔርና እንተንኸውን ክሳብ ሕጂ ኣይምተጸመምናዮን ኔርና። وعسى أن تكرهوا شيئا وهو خير لكم وعسى أن تحبوا شيئا وهو كره لكم። ትርጉሙ እንታይ እዩ? ውግእ ጽሑፍቶኹም እዩ። ዘይትፈትውዎ ጠቓሚኹም ክኸውን ይኽእል እዩ። ገለ ነገራት ከኣ እትፈትውዎ ጎዳኢኹም ክኸውን ይኽእል እዩ። ወዲ ሰብ ካብ ዝፍጠር ካብ ውግእ ኣዕሪፉ ኣይፈልጥን እዩ። ገሊኡ ተገዲዱ ዝኣትዎ፣ ገሊኡ ከኣ ባዕሉ ፊንፊን እንዳበለ ዝኣትዎ። ሕጂ ንኣብነት እዞም ዝጠፍእ ዘሎ ኤርትራዊ መብዛሕቱ ባዕሉ መሪጽዎ ኣይኮነን። ግን እቲ ናይ ቅድም ከኣ ናይቲ 30 ዓመት ውግእ ዝነበረ ምእንቲ ሓርነት ንቃለሶ ዝነበርና ከይፈተና ኣቲናዮ፣ ወላ እንዳጸላእናዮ ኮለና ጠቓሚና ኮይኑ ነጻነት ኣጎናጺፉና። ብድሕሪኡ ዝግበር ግን ንምንታይ ዕላማ እዩ እንድሕሪ ዘይንፈልጥ ኮናስ ጎዳኢ እዩ እቲ ውግእ። ኣብ መወዳእታ ብሓንቲ ክሊፕ ክዛዝም። እዛ ክሊፕ እዚኣ ናይ ሓንቲ ኣብ ሱዳን ዘላ ስደተኛ እያ። እዛ ቆልዓ ክትደግማ ኮላስ ከምዚ ሓድሽ ዝሰምዓ ዘለኹ ኮይና ተሰሚዓትኒ ከካፍለኩም መሪጸ። ኩሉ ክሓልፍ እዩ፣ ዘይሓልፍ የለን። ክሓልፍ እዩ፣ ዘይሓልፍ ነገር የለን ትብል ኣላ። ሕጂ እውን ደጊመ ኩሉ ክሓልፍ ምዃኑ ከረጋግጸልኩም እፈቱ። እታ ሓንቲ ዝምነያ ግን እንታይ እዚ ወሓይዝ ናይ ሃገርና ናይቲ ዞባና ኩሉ ነዚ ርስሓት ነቲ ሃገር ኣበላሽይዎ ዘሎ ወላ እቲ ፖለቲካዊ ርስሓት ወላ እቲ ጭካኔ ወላ እቲ ድርቅና ወላ እቲ ትዕቢት ሓደ መዓልቲ ብር እንዳበልካ እዚ ኩሉ ርስሓት ትጸርዩ ከይትኽእሉኒ ተስፋ እገብር። ተማሒርኩም ኣለኹም። ተማሒርኩም ኣለኹም።